ሰላም ክቡራት ተኸታተልቲ መደብ ፍረ ጻዕሪ፣ ከመይ ቀኒኹም? ኣብ ዘዘለኹምዎ ሰላምን ጥዕናን ንምነየልኩም። ሚኒስትሪ ሕርሻ ኣብ ናይ 5 ዓመት ስትራተጂያዊ ውጥኑ ውሑስን መኣዛውን መግቢ ንኹሉ ኣብ ኩሉ ንምብጻሕ ዓሊሙ ይሰርሕ ምህላዉ ይፍለጥ። ኣብ ናይ ሎሚ ሰሙን መደብ ፍረ ጻዕሪ እምበኣር፣ ነቲ ብመገዲ ንኡስን ርቡሕን ቃጽዖ ሕርሻ ማለት ንርቃሕ ዝሰላሰል ዘሎ ዕዮታት ዘተኮረ እዩ ክኸውን። ብሓባር ንከታተል። ሚኒስትሪ ሕርሻ ኣብ ትሕቲ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ጎደና ካብ 2024 ክሳዕ 2028 ዝዝርጋሕ ስትራቴጂያዊ ውጥን ኣዳልዩ ብንጥፈት ኣብ ምትግባሩ ይርከብ። ድሮ እውን ኣብዚ ምዝዛም ዘሎ ካልኣይ ዓመቱ እተፈላለየ መደብ ስራሕ ብምውጻእ ሓያሎ ተበግሶታት ወሲዱ ይርከብ። ሓደ ካብዞም ስትራቴጂታት ንኡስን ርቡሕን ቃጽዖ ሕርሻ ማለት ንርቃሕ እዩ። ዝሓለፈ ዓመት 2024 ብመደብ ንርቃሕ ኣብ ልምዓት ዘራእትን ኣሕምልትን ዘተኮረ ብሰለስተ እብረ ዝኸይድ መደብ ስራሕ ኣብ ባይታ ኣበጊሱ። ሎም ዓመት ድማ ነቲ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ሓሳብ ኣብ ርእሲ ብመደብ ንርቃሕ ዝካየድ ልምዓት ዘራእቲ፣ መፍረ ደርሁ ገደናን ጋብላዊ ቆፎን ወሲኹ ጽቡቕ ኣንፈት እውን ተረኺቡሉ ኣሎ። መሰረት ጸብጻባት ሚኒስትሪ ሕርሻ ነቲ መደብ ንምዕዋት ፈለማ ኣብ ኩለን ኣካላት ናይቲ ሚኒስትሪ ማለት ካብ ማእከላይ ቦታ ኣትሒዝካ ኣብ ዞባ፣ ንኡስ ዞባታትን ምምሕዳር ከባብን ዓድን ሰፋሕቲ ኣኼባታትን ጎስጓሳትን ተኻይዱ። እቲ ጎስጓሳት ብመገዲ ኣብነታውያን ሓረስቶት፣ ቤት ትምህርቲ ግራት ሓረስቶት፣ ሃገራዊ ዋዕላታት፣ ስሉሳዊ ሽማግለ ኣካላት ሕርሻ፣ ሃገራዊ ማሕበር መንእሰያትን ተማሃሮን ኤርትራ፣ ሃገራዊ ማሕበር ደቂ ኣንስትዮ ኤርትራን ዝሓቖፈ ሰፋሕቲ መደባት ተሰላሲሎም። ብዓቢኡ ድማ እቲ ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ዝቖመን ሰሙናዊ ብላዕለዎት ኣካላት ናይቲ ሚኒስትሪ ደቂቕ ምክትታል ዝግበረሉን ሃገራዊ ሽማግለ ናብ ዞባን ንኡስ ዞባን ምምሕዳር ከባብን ዝወረደ ሰንሰለት ቆይሙ። ነቲ ዕማም ዘተግብራ ተመሳሰልቲ ሽማግለታት ድማ ኣብ ዞባታት ቆይመን። ናብ ሽዱሽተ ዞባታት ሃገርና ዳህሳሳዊ ሓበሬታ ንምእካብ ተንቀሳቒስና ብዝተዓዘብናዮ ድማ፣ እቲ ጎስጓስ ብግቡእ ናብ ታሕቲ ከም ዝወረደ ንምግንዛብ ተኻኢሉ ኣሎ። ኣብ ዝበዝሓ ዞባታት ኣብ መደብ ንርቃሕ መፍረ ደርሁ ገደናን ጋብላዊ ቆፎን እውን ክስራሕን ነቲ መደብ ብምልኣት ክስራሓሉን ተዓዚብና። ኣመቱ ዘተስፉ እዩ። ሓያሎ ሓረስቶት እውን ኣዘራሪብና። እቲ ዝጸንሐ መረዳእታ ማሕረስ ዝቕይር ምዕባለታት እውን ካብ ልሳናት ሓረስቶት ሰሚዕና። ብፍላይ ኣብቲ ቀዳማይ እብረ ልምዓት ብሱል ኣእካል ወይ ጻዕዳ እኽሊ ኣብ 1000 ትርብዒት ሜተር እንተወሓደ ካብ 3 ክሳዕ 5 ኩንታል እኽሊ ክንረክብ ኢና እንጽበ። ምኽንያቱ እቲ ቅድም ሰኣን ሓንቲ ማይ እናበለ ኣብ ሰፊሕ መሬት ዘሪኡ ዘይረኽቦ ዝነበረ ምህርቲ ግቡእ ሕርሻዊ ኣገባብን ስነ ፍልጠታዊ መስርሕን እዩ ዝኽተል። እቲ ስራሕ ብምድልዳል መሬት ሕርሻ ይፍልም። ምድኳዕ ብባህርያዊ ድኹዒ ይቕጽል። ሓንሳእ ብኮምፖስት ዝተደኮዐ ቃጽዖ ክሳዕ 3 ዓመት ከልምዕ ይኽእል። ምሩጽ ዘርኢ ብምጥቃም ይዝራእ። ብመስመር ምሕራስን ምዝራእን ግድን ይኸውን። ብግቡእ ምጽሃይን ምኹስኳስን ዘይተርፍ ዕማም እዩ። ኣብ ርእሲኡ ዋሕዲ ዝናብ ኣብ ዘጋጥሙን ሓረስቶት ኣብ ከባቢኦም ካብ ዝርከብ ምንጪ ማይ ብጉልበት ተደጊፎም ከስትዩ ይኽእሉ፣ ብፍላይ ኣብ ልምዓት ቀዳማይ እብረ። ብሓፈሻ ስትራተጂ መደብ ስራሕ ንርቃሕ ኣብ ሰለስተ ናይ ልምዓት እብረታት ዝዝርጋሕን ንምሉእ ዓመት ዝኸይድን ሕርሻዊ ንጥፈት እዩ። ኣብ ናይ ሎሚ መደብና ናብ መላእ ሃገር ተዛዊርና ምስክርነት ኣብ ልምዓት ቀዳማይ እብረ ናይ ዝተሳተፉ ወከልቲ ኣብነታውያን ሓረስቶትን ክኢላታት ሕርሻን ነቕርበልኩም። እቲ ሻሕ ንዘረ ዝነበርና እቲ ባህላዊ እቲ መገዲ ክትሪኦ ኣይትኽእልን ኢኻ። እንዳ ሰባበርካ ኢኻ ትኸይድ። ኣብዚ ማኪን እቲ ብመስመር ዝዝራእ ክፍቲ ስለ ዘሎ ንምሕደራ ከተመሓዳድሮ ትኽእል ኢኻ። ሓደ 4 ኩንታል ገለ ይጽበ። እቲ ዕስለ ዘለዎ ክልተ ጋብላዊ ኣለኒ። ብእቶት ከኣ ሓርፋፍ ገምጋም ድዒ ሓደ 24 ገለ ንጽበ ማለት እዩ። ሕጂ እተን ዘለዋ ልዕሊ 10 ይኾና እየን። ኣብ ገዛ ንጥቀመለን፣ ንጸገምና ኸኣ ነቃልለለን። ተደለኻ ትሸይጥ፣ ተደለኻ ናይ ጠሓኒት ይዓጹ፣ ተደለኻ መጓዓዝያ፣ ተደለኻ ኸኣ ካባይ ኢኻ ትጥቀም። ንርቃሕ ንኡስ ርቡሕ ቃጦ ሕርሻ ማለት እንዲ። ሕጂ ካብቲ ቅድሚ ሕጂ ዝነበረ ፋልማይ ኢና ጀመርቲ ኢና ነዚ ንርቃሕ ማለት እዩ። ሕጂ ካብ ገፊሕ መሬት ጌርካ ብገፈጥፈጥ ዝበለ ምባልሲ ኣብ ንእሽተይ መሬት ብጽፉፍ ኣገባብ ተጠቂምካ ካብ ሒደት ካብ ንእሽተይሲ ብዙሕ እቶት ምእታው። ናይ ገደና ደርሁ ኣለዋና ናይ ሃገርና ማለት እዩ። ጋብላዊ ቆፎ እውን ኣለኒ ንህቢ፣ ሓደ ንህቢ ገይረ ኣለኹ። እላ ቃጸላ በለት፣ ኣለ ሓተ ጽምድ በግልብል ዳያተና። ኣዘትለ ደረጀት ላ ባዕጣሕተ ለለ፣ እንሻላ ኣና ኣስታት 4 ኩንታል ገለመለ እንሻላ እጸበር ምና። ዲብ ናይ ጋብላዊ ድራሰት ሃባውና ወአዘ እትለ ዶርለ ኡቱይ ዲብ ህሌኮ፣ ሰለስ ሸቄኮ ምኖም ለክልኦት ኡቱይ ዲቦም ህሌኮ፣ ወለ ኦሮት ሄኒ ኡቱይ እቲ ህሌኮን፣ እንሻላ አቲ ዲቡ። እግል እሊ ቃፎታት እሎም ክልኦት እንሻላ እባ ለጸበሩ ምኑ ምና ቃፎ ለይ፣ ምና ዘመናዊ ወለዐለ ጸበር ምኑ እንሻላ ዳርጋ 40፣ 35 ኪሎ ምኑ ለጸበር ምኑ እንሻላ። ከምሰሉ ብቻ ተስፋ ምና ለደወረ ምና 10 ሐበት እላ እግልዬ፣ ምና 10 ዲብ ምዕል ሰለስ ሐበት እረፍዕ። ካብ ባህላዊ በታ ጋብላዊ ጽቡቅ እዩ። ምክንያቱስ ዝኾነ ሃሳኻ እንተ ኣጋጢሞ ወይ ምስ ኣትዩ ወይ ግዝዋ ዝበሃል ምሽ ኣሎ፣ ግዝዋ ምስ ኣትዩ ኳ ግዝዋ ኣለዎ ድዩ የብሉን ድዩ ኢልካ ቸክ ክትገብራ። ግን ኣብ ባህላዊ ከምኡ ምፍንጣጥ ወይ ከምዚ ቸክ ምግባር የለን። እናሪናዮ፣ ደሃን ኣሎ፣ መዓር ኣሎ፣ መዓር የብሉን፣ ደሃን ኩነታት ኣሎ፣ ስራሕ ኣሎ ኢልና ክንኣትዎ ኢና። ናይ ጋብላዊ ደርሆ ኸዓ ኣለኒ፣ ግን ደርሆ ዘይኮነስ ብዙ በብሓደ ዳርጋ ብዙሕ ክልተ ዶርዜን ዝከውን መስለኒ፣ 24 ጥራይ ሓባ እዩ ዘለኒ። ሕጂ ዝያዳ እንኮኮሆን ናብ ሰብ ምግዛእ። ኣብዚ ከባቢና ዘለዋ ናይ ምርካሕ እኽሊ ማለት እዩ። እዘን እኽሊ እንድሕሮ ኮይኑ ብሓቂ ኣጸቢቐ ተቐቢለዮ ዘለኹ። 20 ብ50 መቲረ ምሉምኒ ሓሪሰያ ኣለኹ። እንደገና ከዓ የእስያ እየ ዘለኹ። በዚ ምኽንያት እዚ እዚኣ ጌርናዮ ዘለና እንታይ ሰብ ክትበና፣ እንታይ ከዓ ሓድሽ ነገር ደልዮ ዘለና ክትበና እንድዒ ፈለጥና፣ በቲ ሓበሬታ ነኸብሮ ዘለና ካብ 50 ብ20 4 ኩንታል ዝረኸበሉ ስለ ዝበሉና፣ ንሕና ከዓ 7 ኩንታል ክንረክብ ኢና ንጽዕር ኣለና ብለካ። ውሱን ኮይኑ ደጋጊምካ ግዜኻ ከየጥፋእካ፣ ጉልበትካ ከየህለኽካ፣ ኣብ ንእሽተይ ቦታ፣ ኣብታ ተመጠነት ቦታ፣ ኣብኣ ደጋጊምካ ኣላሳሊስካ ድኹዕኻ ድዩ፣ እቲ ማሕረስ ትገብሮ ድዩ፣ ደጋጊምካ ተለስለሳታ መሬት ግቡእ ኣትባ ምሽ፣ ግቡእ ሂብካ ነዚኣ ኸዓ ብመስመር፣ በቲ ናይ ቀደም ብብቱ እንደይኮነ ብመስመር ዘሪእኻ ኸዓ ነዚኣ ኸዓኒ እቲ ርቡሕ ምህርቲ ዝበሃል ክትረኽበላ ትኽእል ኢኻ። ጉልበትካ ከየህለካ፣ ግዜ ከየጥፋእካ ንኹሉ ምጡን ጌርካ ዝሰፍሕ ኸዓኒ እቲ እቶትካ ኸዓ ይሰፍሕ ማለት እዩ። ሕጂ ኣብ ዘርኢ ኪሎ ከማን ኣይዘርእን። ናይ ወዳእታ እንታ ኪሎ። ናብዚ 50፣ ናብቲ ኸዓ 25 ሜትሮ። ሕጂ እቶታ ብሕጂ እንድያ ክትረአ እምበር በቲ ሒዛቶ ዘላ ጽቡቕ እያ ሒዛ ዘላ። እቲ ናይ ጋብላዊ ቆፎ እንተ ደኣ ኮን ንዛረብ ኮይና ከዓኒ ጋብላዊ ቆፎ ኣለና። ስለ ንህቢ ዝኣተዎ ክልተ ኣሎ፣ ሰለስተ ከዓ ተዳልዩ ኣሎ፣ ድልው ኣሎ። እዚ ንኣብነት ሕጂ ክገልጽ ተኮይነ ኣብ ሓንቲ እዛ ሓንቲ ጋብላዊ ቆፎ ኣብ ቅድሚ ሳልስቲ ተበርበረት ማለት እዩ፣ 20 ኪሎ ኮይና ኣብ ሓንቲ ምብርባር ማለት እዩ። 20 ኪሎ በቃ ጽሩይ መዓር ማለት ጻዕዳ መዓር ጽሩይ 20 ኪሎ መዓር ኣውፅያ ኣብ ሓንቲ ምብርባር ማለት እዩ። ሕጂ እቲ ምህርቶም ጽቡቕ እዩ። ብዛዕባ እተን ናይ ገደና ደርሁ ዝበሃላ ከዓኒ ኣለዋ። ናተን ከዓ ከባቢ 25 ዝኾና ደርሁ ዝወልዳ ጥራይ ኣለዋ። እዚአን ከዓኒ ኩሉ ምስቲ ናይ ጀርዲን ካብኡ እቲ ተረፍ መረፍ ናይ ጀርዲን ዘሎ ትበን እቲ መግበን ኩሉ ጌርካ ከዓኒ ጽቡቕ እቶት ዘለወን ከዓ ሳትን ከዓኒ ኣርባሕቲ ምዃነን ከዓኒ ዘገልጽ ፈቱ ማለት እዩ። ነዚ መደብ እዚ ተግባራዊ ንምግባር እቲ ቀዳምነት ዝመጸ እቲ ናይ ስልጠና ክኢላታት እዩ። ብመጀመርያ ንክኢላታት ዝኣክል ስልጠና ክሳብ ሰለስተ ኣርባዕተ ግዜ ዝኸውን ተዋሂቡ እዩ። ስለዚ ኣብ ክልተ ከፋፊልና እንተ ደኣ ርኢናዮ፣ እቲ ናይ ከበሳ ዝበሃል ዛጊት ክሳብ ሕጂ ኣስታት 152 ቃጽዖታት ኣብ 152 ሓረስቶት ተፈቲኑ ኣሎ። ዳርጋ ኣብዚ እዋን እዚ ኸዓ ዝበዝሕ ክፋሉ ኣትዩ፣ ገለ ክፋሉ ኸዓ ኣብ ምብሳል ደረጃ በጺሕሉ ዘሎ እዩ። ንኹለን እዘን ሓደሽቲ ተመዲበን ዘለዋ ክኢላታት ናይ ንርቃሕ መደባት ንኹለን ከም ዝሳተፋ ጌርና እየን። ክሳብ ናብ ዓዲ ናብ ምሕዳር ከባቢ ደረጃ ወሪደን ከም ዝከታተላ ጌርናየን ኣለና። ኣብዚ እዋን እዚ ሕጂ ንሕና ብዞባ ደረጃ ክንሪኦ ከለና ኣብ ሕርሻ ዝነጥፍ ብስድራ ከባቢ 86,806 ስድራ ቤት ኣለና። እዚ ኣብ ሕርሻ ዝነጥፍ ስድራ ቤታት ብዞባ ደረጃ። ካብዚ ኣብዚ ናይ ቀዳማይ እብረ ናይዚ ዓመት እዚ ነዚ ናይ ንርቃሕ ኣብ ቃጽዖ ብፍላይ ዘተኮረ 5025 ስድራ ቤታት ኣተግቢረን ኣለዋ። እዚ ማለት ብዞባ ደረጃ ክንዛረብ ኮይና 292 ዓድታት እየን ዘለዋና። ካብዚአን እተን 163 ዓድታት ኣተግቢረን ኣለዋ። 4746 ቃጽዖታት ብግቡእ ተኸይዶም ማለት እዩ። ካብ ናይ ዝሓለፈ ዓመት ብዙሕ ነገር ኢና ሰጒምና። ኣብ ናይ ዝሓለፈ ዓመት 368 ሓረስቶት ወይ ቃጽዖታት ኢና ተግቢርና። በዚ ናይ ሕጂ ክትሪኦ ከለካ ግን ተዓጻጻፊ እዩ ማለት እዩ። ዋላ ነቲ መደብ 79% ካብ መደብና እኳ ናይ 2025 እንተተኻየደ ኣብዚ ምስዚ ናይ ዝሓለፈ ክንሪኦ ከለና ኣዝዩ ዝተዓጻጸፈ እዩ ማለት እዩ። ሎሚ ኣብዚ ዓመት እዚ እንታይ ኢና ጌርና? ከባቢ 16,000 ብዞባ ደረጃ ኢና መደብ ንርቃሕ መደብ ሒዝና ማለት እዩ። ንዞባ ደረጃ ይፈላለ። 7,000 ኣብ ጋላ ነፍሒ፣ 4,000 ሰረጅቓ፣ 4,000 ኣብ በሪኽ፣ 1,000 ዝኾን ከዓ ኣብ ኣስመራ ብጠቕላላ 16,000 ዝኣኽሉ ናይ ንርቃሕ ተሳተፍቲ መደብ ሒዝና። ካብዚ ከዓ ናብዚ ዓመት እዚ ከባቢ 12,765 ኣተግቢርና ማለት እዩ። ስለዚ ንሪኦ ከለና እቲ ቁፅሪ ዝለዓለ እዩ ማለት እዩ። ከባቢ ልዕሊ 90% ወይ 85% ኣተግቢርና ኣለና ኣብዚ ዓመት እዚ ማለት እዩ። ብዝሒ ሓረስቶትና ኣብዚ ናይ ደርሁ ገደና ዝሳተፉ 28,237 ኮይኖም ካብዚኦም ድሮ 6,307 ወነንቲ ናይ ገደና ደርሁ ኮይኖም ኣለዉ። ኣብዚ ህሉዋት ኣብዚ ሕጂ እዋን ክንደይ ኣለዋ እንተ ኢልካኒ፣ ብዚ ናይ ገደና ደርሁ 49,088 ኣለዋና። 3,690 ጋብላዊ ቆፎ ወኒና ኣለና። ካብዚ 1,240 ዕስለ ኣትይዎ ኣሎ። ኣብዛ 6 ወርሒ ንኣብነት 10 ኩንታል መዓር ተረኺቡ ኣሎ። እዛ ኣብ ቃጽዖ ዘላ ናይ ብመስመር ምዝራእ ንዓኣ ሙሉእ ብሙሉእ ንምትግባር እንተወሓደ ኣብ ነፍሲ ወከፍ ዓዲ ዘሎ ሓረስታይ ሓንቲ ቃጽዖ ብመስመር ክዘርእ ከም ዘለዎ ኣብ ምርድዳእ ምስቶም ሓለፍቲ ሕርሻ ንኡሳን ዞባታት ጌርና ኣለና። ካብተን ዘለዋና 1,013 ዓድታት ኣብ ዞባ ደቡብ ከባቢ 421 በጺሕና ኣለና። እዚ ኸኣ 42% ናይተን ኣብ ዞባ ደቡብ ዘለዋ ዓድታት እዚ ናይ ንኡስን ርቡሕን ቃጽዖ ሕርሻ ኣተግቢረን ኣለዋ። እቲ ጥሙር እንድሕር ኬድና ግን ወይ ከዓ ናይ ሰለስቲኡ ንጥፈታት ናይ እንስሳ ወገን፣ ናይዚ ናይ በቕሊ ወገን ኣብ ግምት ኣእቲና እንድሕር ኬድና ግን ከባቢ 116 ዓድታት በጺሕና ኣለና። ቀዳምነት መጀመርታ እዞም ናይ ቀዳማይ እብረ ዝሳተፉ ዘለዉ ሓረስቶት ኣብ ካልኣይ እብረ ከምኡውን ሳልሳይ እብረ ክሳተፉ ፈቓደኛታት ምዃኖም ጥራይ ዘይኮነ፣ ኣብ ከባቢኦም እውን ምንጪ ናይ ማይ ከም ዘለዎም ተጸኒዑ ኣብ ስራሕ ክኣትዉ ከም ዘለዎም ተገይሩ ስለ ዘሎ፣ ምስቲ ዝጸንሐ ከዓ ርቡሕ ማይ ናይ ክራማት ማለት እዩ፣ ቅድሚ ዓሚ ይኹን ዋላ ዓሚ ዋላ ክሳብ ሕጂ ጽቡቕ ናይ ማይ ትሕተ ባይታ ማይ ስለ ዘሎ፣ እቲ ናይ ማይ ቀረባት ኣብ ፈቐድኡ ከም ዘሎ፣ ሩባታት ከም ዘሎ ርዱእ ኮይኑ፣ ሕጂ እውን እንታይ ኢና ንጽበ? ካብዞም ዘለውና ከባቢ 14,000 ሓረስቶት ልዕሊ 50% ናብ ካልኣይ እብረ ከም ዝሰግሩ ምስጋር ጥራይ ዘይኮነ ከዓ ልክዕ እታ ብመስመር ብፍላይ ኣብ ዞባ ደቡብ ቀንዲ ተሸግረና ዘላ እታ ብመስመር ዘሪኦም ኣብ ምህርቲ ክበጽሑ እሱ ምድላዋት ጌርና ኣለና። ብፍላይ እቲ ቃጽዖታ ናይ ዘራእቲ ኣሕምልትን የካይዶም ዘሎም ክልተ ሰለስተ ንኡሳን ዞባታት እዮም። እሶም ደቡብ ዳንካል፣ ዓሰብ፣ ማእከል ዳንካል ማለት እዩ። ሕጂ እቲ ናይ ማእከል ዳንካል ከዓ ናይ ዘራእቲ ኣለዉ፣ ናይ ኣሕምልቲ ኣለዉ ማለት እዩ ብክልተ። ብፍላይ ናይ ደርሆ እንተመፂና ከዓ ደርሆ ከዓ ንዞባ ዓሰብ ጥራይ ኣብቲ ንኡሳን ዞባታት ከዓ ምዕዳል ኣለቲና ግን ኣየብፃሕናን ኣለና። ዋላ ቅድሚ ሕጂ ተነበረ ከዓ ኣብ ንዞባ ዓሰብ ስለ ዝኾነ ንዞባ ዓሰብ ዘሎ እቲ ናይ ደርሆ ዘሎ ሰባት ከዓ ኣብዚ ስለ ዘሎ ደርሆ ዘሎ ሓረስቶት ኣብ ንዞባ ዓሰብ ስለ ዝኾነ ንዞባ ዓሰብ እዩ ማለት እዩ። ካብዚ ክንከታተሎ ዝጸናሕና ምስክርነት ሓረስቶት እምበኣር፣ ካብ ሓደ ብግቡእ ዝተመሓደረ ንኡስ ቃጽዖ ሕርሻ ርቡሕ ዝኾነ ምህርቲ ክንረክብ ከም ንኽእል ክንርዳእ ክኢልና ኣለና። ስለዚ ድማ ኣብ መላእ ሃገር ንዝርከቡ ሓረስቶት ነዚ መደብ እዚ ብምልኣት ከተግብርዎ ንላቦ። ካብዚ ቀጺላ ትመጸና መደብ ድማ ንኡስ መደብ መኣዛ ፍረ ጻዕሪ እያ ክትከውን። ናብ ኣዳላዊታ ኣስመረት ዳምር ከብለኩም እየ። ሰናይ ምክትታል። ሰላም ዝኸበርኩም ተኸታተልትና፣ እዚ መደብ መኣዛ ፍረ ጻዕሪ እዩ። ንሎሚ ሒዝናልኩም ቀሪብና ዘለና ኣገባብ ኣደላልዋ ሃብታም ሰላጣ እዩ። ንዕኡ ንምስራሕ ዘድልየና ወይ ከዓ ንዕኡ ንምድላው ዘድልየና ዓይነት ስፔዛ ከዓ ሰላጣ 1 ኪሎ፣ 1 ኪሎ ዝኸውን ወይ እውን ሓደ ዓብዪ ዕብይ ዝበለ ሓደ ጉንቦ ሰላጣ ተጠቒምና ኣለና። ሓደ ኩባያ ከዓኒ ፋጆሊ ቀይሕ፣ ርብዒ ኪሎ ግራም ማለት እዩ። ሓደ ኩባያ ፋጆሊ ቀይሕ፣ ኣብዚኣ ከዓ ክልተ ሓባ ካሮቲ ፋሕፊሕናየን ኣለና። ማእከላይ ግዝፊ ዘለወን ካሮቲ፣ ሰለስተ ሓባ ከዓ ኮሚደረ፣ ሽጉርቲ ሓደ ዕብይ ዝበለ ማእከላይ ግዝፊ ዘለዎ ሓደ ሓባ፣ ክልተ ሓባ ከዓ ድንሽ ማእከላይ ግዝፊ ዘለዎ ግን ከዓ ተሓፂቡ ብፅሬት ምስ ቅራፉ ተጠጢቑ ተመቲሩ ኣሎ። 100 ግራም ከዓ ፉል፣ ቀይሕ ፉል እዚ ዝቑርጠም ንበልዖ ንሱ እዩ። ቁሩብ ቅልው ኣቢልና፣ ወቐጥ ኣቢልና ኣዳሊናዮ ኣለና ብኸምዚ ኣገባብ ማለት እዩ። እንተደሊና ከዓ ዝተጣሕነ ፉል ክንጥቀም ንኽእል ኢና፣ ግን ሽኮር ዘይብሉ ማለት እዩ ክኸውን ኣለዎ። ለሚን እውን ኣዳሊና ኣለና። ክልተ ሓባ 3 ማንካ ኮይናልና ኣለዋ ኣብ ማይ ምስ ተፀምቀ። ኣብዚኣ ከዓ ዝበሰለ እንቃቑሖ ሰለስተ ሓባ ኣዳሊና ኣለና፣ ብማይ ዝበሰለ ማለት እዩ። ጨው ከም ኣድላይነቱ፣ ካልእ ዘይቲ እውን ኣነ ናይ ዘይቲ ኣውሊዕ ተጠቒመ ኣለኹ። ብዘለና ዓይነት ዘይቲ ክንጥቀም ንኽእል ኢና። 3 ማንካ ዘይቲ ኣውሊዕ ክንጥቀም ኢና። ሰላጣና መጀመርያ ብፅሬት ተሓፂብናዮ ኣለና። ምናልባት ኣብ ጫፉ ደስ ዘይብል ነገር ከይህልዎ ከዓ ነልግሶ ማለት እዩ። ፍሪ ፍሪ ኢሉ ከም ዝተተመተረ ፅቡቕ እዩ። ሰላጣና ብፅሬት እዩ ክሕፀብ ዘለዎ መጀመርያ። ከምዚኣ ጌርና ከዓ ኣፍሪ ኣፍሪ ኣቢልና መቲርና ነዳልዎ ማለት እዩ። ኩለን ዘን ዝመተርናየን ኣብዚኣ ገልቢጥናየን ኣለና። 1 ኪሎ ሰላጣ ኢና ተጠቒምና ዘለና። ቀፂልና እዚ ኣዳሊናዮ ዘለና ሓደ ዓንካር ሽጉርቲ፣ ኮሚደረ ሰለስተ ሓባ፣ ካሮቲ ክልተ ዝተፋሕፈሐ፣ ኣብዚ ከዓ ፋጆሊ ኣለና። ፋጆልና ከዓ ብፅሬት ተሓፂቡ ተኣርዩ፣ ተሓፂቡ ተኣልዩ ከይሓዲሩ ድሕሪኡ ይበስል እሞ ዝያዳ ሓዊ ኣይውዳእልናን፣ ዝያዳ እቲ ነዳዲ ንምቕናስ ማለት እዩ። ብኸምኡ ገባብ ኣዳሊናዮ ኣለና። ብዘይካ እዚ ፋጆሊ ካልእ ካብ ጥረታት ዝኾነ ዓይነት ክንጥቀም ንኽእል ኢና። ዓተር ክንጥቀም ንኽእል፣ ዓይኒ ዓተር፣ ኣዳጉራ፣ ዝደለናዮ ምንጪ ፕሮቲን ዝኾኑ ጥረታት ክንጥቀም ንኽእል ኢና። እዚኣ ሓንቲ ኩባያ ኢና ወሲድና ዘለና፣ 250 ግራም ማለት እዩ። ካልእ ድንሽ፣ ድንሽ ከዓ ከምኡ ብማይ በሲሉ ተሓፂቡ መጀመርያ፣ ድሕሪኡ ብማይ በሲሉ መቲርናዮ ኣለና ምስ ቅራፉ። እዚ ፉል እዩ። ፉል ከዓ ከምቲ ኣቐዲምና ዝጠቐስናዮ ምስ ቅራፉ ዘሎ ፉል መጀመርያ ቁሩብ ፅልው ፅልው ነብሎ፣ ድሓር ንጎድኦ ማለት እዩ። እዚ ፉል እዚ ከዓ እንተደሊና ከምዚ ጌርና ክንጥቀም ንኽእል ኢና። እዚኣ 100 ግራም እያ። ፉል ምስ ተጣሕነ ብዙሕ እዩ ዝኸውን ሚዛኑ፣ 100 ግራም ኣዝዩ ብዙሕ እዩ ዝኸውን። እንተደሊና ከዓ እቲ ዝተረፈ ነዛ ለሚን ወሲኽና፣ ለሚን ወይ ኣቸቶ፣ ኣነ ለሚን ተጠቒመ ኣለኹ። ካልእ ከዓ ዘይቲ፣ 3 ማንካ ዘይቲ ኣውሊዕ እየ ተጠቒመ ዘለኹ ኣነ። ጨው ኣነ ኣብዚኣ ሓንቲ ማንካ ናይ መኹሲ ናይ ሽኮር ተጠቒመ ኣለኹ። ከምዚኣ ጌርና ብሓንሳብ ንሓዋውሰን። ኣብ ክንዲ ኣብኡ ነፍስሶ ብሓንሳብ ሓዋዊስና ከነብሎ ከለና፣ ክነፍስሶ ከለና ፅቡቕ ሶስ ናይ ሰላጣ ይኾነልና ማለት እዩ። ከምዚ ገባብ ክነዳልዎ ንኽእል። ተሪፋትና ዘላ እንቋቑሖ እያ። እንቋቑሖ ከዓ ልክዕ ከምቲ ናይ ድንሽ ማለት እዩ፣ ብማይ በሲሉ፣ ዋላ ሓንቲ ዝተገብሮ ነገር የለን። ብማይ በሲሉ ብፅሬት ሓፂብና ኣለና፣ ግን ፎርማ ክገብረልና እንተደሊና ብስላይስ፣ እንተደሊና ከዓ ብከምዚ ገባብ ክንመትሮ ንኽእል። ዝኸበርኩም ተኸታተልትና፣ እቲ ንሃብታም ሰላጣ ዘድልየና ኣስቤዛ ብምሉእ የእቲና ወዲእና ኣለና። ሕጂ ተሪፍና ዘሎ ሓዋዊስካ ምቕራብ እዩ ማለት እዩ። ከምዛ ክትሪእና ዝፀንሕኩም መታቲርና ወዲእና ኣለና። ብምሉእ ኣስቤዛ የእቲና ኣለና። ሕጂ ተሪፍና ዘሎ ሕውስውስ ኣቢልካ ምምጋብ ማለት እዩ። ከይተጠቕሰ ክሓልፍ ዘይግብኦ ማለት እዩ። ሰላጣ ተመቲሩ ሙሉእ መዓልቲ ክውዕል ከሎ ኣብ ጥዕናኻ ካልእ ጉድኣት እዩ ዘምፅእ። ምክንያቱ ባክተርያ ብዝሒ ናይ ምእካብ ባህሪ ስለ ዘለዎ። ክንዲ ዝኾነ ከዓ ቀቀልጢፍና ዝውዳእ ሰላጣ ኢና ክነዳሉ ዘለና ደኣ እምበር ብምሉእ ሓዋዊስናዮ ሙሉእ መዓልቲ ክውዕል የብሉን። በዚ ዝመፀ ሰብ ከምቲ ካልእ መግብስ ኣይኮነን ሰላጣ። ምክንያቱ ሓዊ ሓልፎን እዩ ኣብኡ ከሎ ዝብላዕ ዝሑል መግቢ ስለ ዝኾነ። ሕጂ ተሓዋዊሳ ወዲኣትልና ኣላ። ንሽዱሽተ ዝኣባላታ ስድራ ቤት ሓሲበ እየ ኣዳልዮ ዘለኹ እዚ መግቢ። ንሽዱሽተ ሰባት ከድረልና ክእል ወይ እውን ከም ጣዕሞት ዝደለናዮ ክንወስዶ ንኽእል። ብፍላይ ከዓ ኣብ ግዜ ድራር ፍኹስ ዝበለ መግቢ ክንደሊ ክንብል ከለና ወይ እውን ክብድ ዝበለ መግቢ እንድሕር ዳ ቀትሪ ተመሲሕና ምሸት ከዓ ፍኹስ ዝበለ መግቢ ስለ ትደሊ ብከምዚ ገባብ ተደሪርና ክንሓድር ንኽእል ማለት እዩ። እዚኣ ጌርና በቢያትና ዝኸበርኩም ተኸታተልትና፣ ከምዛ ትርእይዋ ዘለኹም ሰላጣና ወዲና ኣለና። እዛ ሰላጣና ኣብ ግዜ ድራር ዝበዝሕ ግዜ ፍኹስ ዝበለ መግቢ ክንደሊ ከለና ኢና ንምገባ። ክቡራት ተኸታተልትና፣ እዛ ሎማዓንቲ ደሊናያ ዘለና ሃብታም ሰላጣ ነዚ ትመስል ዝተፈላለየ ዓይነት ትሕዝቶን ዝተፈላለየ ዓይነት ሕብርታትን ሒዛ ኣዝያ ምልክዕቲ ኮይናትልና ኣላ። ንመኣዛዊ ትሕዝቶኡን ውሕስነት መግብን ኣመልኪቶም ከዓ ክኢላታት ስነ መኣዛ መግብን ውሕስነት መግብን መብርሂ ክህቡና እዮም። ብሓባር ንከታተል። ንቐደም በሉ። ኣዝዩ ጥዑም ድራር። እዚ ቅድሜና ዘሎ መግቢ እቲ ናቱ መኣዛዊ ትሕዝቶን ጥዕናዊ ረብሓታቱን ክንርኢ ከለና፣ እዚ መኣዲ እዚ ከባቢ 1600 መጠን ሓይሊ ኣብ ሓደ መኣዲ ተቐሚጥና ኣሎ። ንሓደ ውልቀ ሰብ ድማ ከባቢ 275 ዝኾን መጠን ሓይሊ ይህበና። ካብዚ መኣዲ እዚ ከባቢ 28 ካርቦሃይድሬት ክኾን ከሎ፣ 25 ፕሮቲን፣ 12 ድማ ስብሒ እዮም። ኣብዚ መኣዲ እዚ ቀንዲ ክንፀቕጠሉ ዝደሊ ግን እቲ ዝበዝሕ ትሕዝቶ ሒዝዎ ዝርከብ ቫይታሚንን ማዕድንን ክኾን ከሎ እዩ። ኣብ ቫይታሚን ዝበዝሑ ቫይታሚን ኤ፣ ፎሌት ዝበሃል፣ ራይቦፍላቪን፣ ናያሲን ዝበሃሉ ብጣዕሚ ኣዝዮም ጠቐምቲ ዝኾኑ ቫይታሚናት ኣብዚ መኣዲ እዚ ይርከቡ። ናያሲን ክንርኢ ከለና ቀንዲ ኣብቲ ናይ ስርዓተ ምሕቃቕ መግቢ ኣብ መዓናጡ ዝኾነ ዓይነት ከም ውፃእ ዝመስል ሕማማት ንኸይመፅእ ዝከላኸል ዓይነት ቫይታሚን እዩ። ብዘይካ ንሱ እዚ ራይቦፍላቪን ንብሎ ድማ ወይ ከዓ ቫይታሚን B2 ዝበሃል ማለት እዩ። እዚ ከዓ ነቲ ኣብ ምሕቃቕ ግሉኮስ፣ ፕሮቲን፣ ስብሕታትን ድማ እዚ የካይደልና ማለት እዩ። ስለዚ እዚ መኣዲ እዚ ማለት እዩ ኣዝዩ ሃብታም ዝኾነ ናይ ቫይታሚን ትሕዝቶ ኣለዎ። ማዕድን ክንርኢ ከለና ድማ ብተወሳኺ ቀጠልያ ኣሕምልቲ ኣዝዮም ብማዕድናዊ ዝኾኑ ትሕዝቶ ሃብታማት ስለ ዝኾኑ ዘይመስሉና ኣብ ፀባ ጥራይ ዝርከቡ ዝመስሉ ከም በዓል ካልሽየም መሳሊ፣ ማግኔዥየም፣ ፖታሽየም፣ ሶድየም ዝኣመሰሉ ብዙሓት ብዙሓት እውን ከም በዓል ሰሌንየም፣ ኮፐር፣ ዚንክ ዝበሃሉ እዚኦም እውን ሒዝና ይርከብ። ካብዚኣቶም ከም ሶድየምን ፖታሽየምን ክንርኢ ከለና እዚኣቶም ካብ ቀጢን መዓንጣ ናብ ሰራውር ደም፣ ካልእ ድማ ካብ ዋህዮታት ደም ከባቢኡ ዘሎ ፕላዝማ ዝበሃል ፈሳሲ ካብኡ ንውሽጢ ድማ ንኽኣትዉ ዝሕግዙ ማዕድናት እዮም። ስለዚ እዚ ሃብታም ሰላጣ ኣዝዩ ፅቡቕ ዝኾነ ትሕዝቶ ስለ ዘለዎ ንመገቦ። ሕራይ፣ ንድሕነት መግቢ ዝምልከት ክንዛረብ እንከለና ከዓኒ ድሕነት መግቢ እፅናሓለይ ደ ይበሃላ ኣሻማዊ ዘይኮነ ጉዳይ ስለ ዝኾነ ኣብ መግቢ ኣብ ንምገበሉ ግዜ ንኣብነት ከም በዓል ሰላጣ ዝኣመሰሉ ብጥርሑ ንምገቦም ወይ ከዓ ከየብሰልና ንምገቦም መግብታት ደቀቕቲ ተህዋስያን ክብከሉ ስለ ዝኽእሉ ቅድሚ መግቢ ምምጋብና ብግቡእ ክነፅርዮምን ክንሓፅቦምን ኣለና። ብተወሳኺ እውን ሕብረተሰብ ወይ እቲ ሰራሒ መግቢ፣ እቲ ሕብረተሰብ ነቲ ክሽነ ኣታሕዝኡ ኣብ ክሽነ ብፅፈት ክሕዝ ክኽእል ኣለዎ፣ ብዝተኻእለ መጠን ከፅሪ ክኽእል ኣለዎ። ብተወሳኺ እውን ሽንቲ ቤት ፀኒሑ፣ ጓሓፍ ፀኒሑ ኣብ ዝመፀሉ ግዜ ንኢዱ ብግቡእ ከፅሪ ክኽእል ኣለዎ ማለት እዩ። ተወሳኺ እውን እታ መግቢ ትሰርሕ ሰብ ኣዝማልቶ፣ ፅፍሪ፣ ካልኦት ዝኣመሰሉ ጨጉራ ብግቡእ ክሽፍን ክትክእል ኣለዋ ማለት እዩ። እዚ እንተጌርና ነቲ መግቢ ውሕስነቱ ሓልዩ ነዊሕ ግዜ ክፀንሓና ይኽእል። ብተወሳኺ እውን ከምዚኦም ዝኣመሰሉ መግብታት ንውሕ ዝበለ ሰዓታት ኣብ ንቡር ኩነታት ወይ ከዓ ኣብ ናይ ሙቐት ናይ ገዛ ከነቐምጦም የብልና። ምኽንያቱ ንቡር ኩነታት ወይ ከዓ ዛሕልን ሙቐትን ንተህዋስያን ንኽዓብዩ ምቹእ ባይታ ስለ ዝፈጥር ብዝተኻእለ መጠን ኣብ ዛሕሊ ትሕቲ 4 ዲግሪ ሴንቲግሬድ ንውሕ ዝበለ ሰዓታት ከነቐምጦም ክንክእል ኣለና ማለት እዩ። ክቡራት ተኸታተልቲ መደብና፣ ንሎም ሰሙን ኣዳሊናዮም ዝመጻና ትሕዝቶታትና እምበኣር እዞም ክትከታተሎም ዝጸናሕኩም እዮም ነይሮም። ኣብ ቀጻሊ ሰሙን ብኻልእ ትሕዝቶታትና ክሳብ ንራኸብ፣ ውሑስን መኣዛውን መግቢ ንኹሉ ኣብ ኩሉ እናበልና መደብና ንዓጹ። ብሩኽ ቅነ ንኹልና።